ሰላም ሰላም ክቡራት ተኸታተልቲ ሓበን ሚድያ፣ ከመይ ቀኒኹም? እምበኣርከስ ሎሚ እውን ከምቲ ልሙድ ኣብ ሓቀኛ ዛንታ ዝተመርኮሰ ፍቕራዊ ህይወትን ማሕበራዊ ህይወትን ሒዝናልኩም መጺና ኣሎና። ምትብባዕኩም ኣይፈለየና። ናብቲ መደብ ከብለኩም። ስመይ ህያብ ይበሃል። ጓል 25 ዓመት ዝኣኸልኩ ኣዝየ ምልክዕቲ ጎርዞ እየ። ድሕሪ ባይተይ ግን ንቁንጅናይ ኣይውክሎን እዩ። ደገይ ሕጉስቲ እየ ዝመስል። ውሽጠይ ግን ከም ዕንጨይቲ ኣብ ሓዊ እንዳተቓጸለ ወትሩ ዕረፍቲ የብሉን። ሰንበት ዕለተ መርዓይ ዝጽምብለሉ መዓልቲ እዩ። ስጋይ ኣብ ሃለኽለኽ ናይ መርዓይ እዩ ዘሎ። መንፈሰይ ግን ኣብ ኣቶ ሓጎስን ወይዘሮ ራህዋን እዩ ዝርከብ። ሓጎስ ማለት ካብ ኣቦኡ ሰመረን ኣዲኡ ትርሓስን ኣብ ኣስመራ ተወሊዱ ዝዓበየ ነዊሕ ከደራይ ስሩዕ ቁመና ዝውንን ኮይኑ፣ ብስድርኡ ርኹብ ምስቲ ምዃኑ ኣከዳድንኡ ካብቶም ኣዝዮም ዘናጣት ኣወዳት እዩ። ሓጎስ ካብ ዕለታት ሓደ መዓልቲ ኣብ ስራሕ ውዒሉ ኣጋ ምሸት ሰዓት 5:30 ንገዛ እንዳኸደ፣ እቲ ወቕቲ ደበናን ንፋስን ኣሰንዩ ብርቱዕ ዝናብ ክዘንብ ዝደለየ እዩ ዝመስል ነይሩ። ሓጎስ ዝናብ ከየርክቦ ነቲ መንገዲ ብእግሩ ተብተብ ኢሉ እንዳኸደ እንከሎ፣ ሃንደበት ንእዝኒ ዘበራብር ድምጺ፣ "መን ሽምካ ሓወይ?" ዝብል ድምጺ ጓል ኣንስተይቲ ሰምዐ። ሓጎስ ግልጽ ድሕሪ ምባል፣ "ምሳይ ዲኺ?" በላ። እታ ጓል እውን፣ "እወ ምሳኻ እየ" በለቶ። ሓጎስ ናብኣ ቀረብ ድሕሪ ምባል፣ "እንታይ ክሕግዘኪ?" "ናብዚ ገጽካ እንተኾይንካ እባ ሰኸም ኣብዚሐ ኮይነ ሓግዘኒ" በለቶ። ሓጎስ ትኩር ኢሉ ክጥምታ ድሕሪ ምጽናሕ፣ "ናበይ ገጽኪ ኢኺ?" በላ። "ንገጀረት ገጸየ፣ ኣብዚ እንዳ ጠሓኒት ጸኒሐ ገፈፍ ክብል ዝናብ ከየርክበኒ ድማ ፈሪሐ" ድሕሪ ምባል፣ ኮኾብ ሓጎስ ስለ ዝኸበዳ ድንን በለት። ሓጎስ፣ "ንዕናይ እሞ ናብዛ ትረኣየኪ ዘላ እንዳ ጋራጅ መኪና ገይረ ክማልአኪ" በላ። ሓጎስ ካብ ምንኣስ ሓፍቱ ወጻኢ ምስ ጓል ብዙሕ ቅርብ ኢልካ ምዕላል ዘይፈቱ ኮይኑ፣ እዛ ጎርዞ ግን ግዲ ክሕግዛ ደልዩ ወይስ መልክዓ ማሪኽዎ መኪንኡ ክማልኣ ኣይጸለአን። መኪንኡ ተሓጺባ ስለ ዝጸንሐቶ ሕሳቡ ከፊሉ መንገዱ ንገጀረት ገጾም ምጉዓዝ ጀመሩ። ጉዕዞ ን4 ደቂቕ ኣቢሉ ስቕታ ዓብሊልዎ ድሕሪ ምጽናሕ፣ ሓጎስ ከምዚ ክብል ዕላል ከፈተ። "እንታይ ደኣ ምስ ሰብ ከለኹ ጽምዋ በሊዕኒ?" "ሓጎስ ይበሃል" በላ። እታ ጎርዞ ፍሽኽ ድሕሪ ምባል፣ "ራህዋ ይበሃል" በለቶ። "ዕባይ ገጀረት ዲኺ ዋላ?" "እወ፣ ዕባይ ገጀረት እየ። ንስኻኸ ኣበይ እዩ ገዛኻ?" "ኣነ ኣብ ቀሓውታ እየ ተወሊደ ዓብየ። ቀሓውታ ትዛወሪ ዲኺ?" ክብል ሓተታ። "እወ፣ እንዳ ሓትነይ ኣለኒ ብኡ። ብተደጋጋሚ ይመላለስ እየ እቲ ገዛውቲ። ቀሓውታ ደኣ ኣበይ እንዳ ሓትነኺ?" "እንዳ ራኤል ከባቢ እዩ። ኣበይ ወገን ድዩ ናትካ?" "ሓሊበት ሕክምና ሕልፍ ኢልካ ዘሎ ገዛውቲ እዩ ናተይ።" ገጀረት ከባቢ ስለ ዝበጽሑ በየን ወገን ከም ምዃኑ እቲ ገዝኣ ድሕሪ ምሕታት ኣፍ ደገ ገዝኣ በጽሑ። ሓጎስ፣ "በሊ ደጊመ ጽቡቕ ሌላ፣ ደጊምና ክንራኸብ ተስፋ እገብር።" ራህዋ፣ "ኣዝየ እየ ዘመስግነካ ሓጎስ ሓወይ፣ ንዓ ገዛ ሻሂ ሰቲኻ ኺድ። ካልእ መዓልቲ ገዛ ብመደብ ክመጽእ እየ። ድፍረት ኣይትሕሰብለይ ደኣ እምበር ቴሌፎንኪ ክትህብኒ ምደለኹ።" "ናተይ እኳ የብለይን፣ ናይ ጎረቤተይ ግን ኣላ። ሕዛ እሞ ራህዋ ደልየ እንተ ኢልካያ ከተራኽበና እያ።" ሕዛ ድሕሪ ምባል ስልኪ ቁጽሮም ተለዋዊጦም ቻው ድሕሪ ምብህሃል ሓጎስ ጉዕዝኡ ናብ ገዝኡ ኣምርሐ። ሓጎስ ገዛ ኣትዩ ነብሱ ተሓጻጺቡ ምስ ስድራ ቤቱ ቁሩብ ድሕሪ ምዝንጋዕ ናብ መደቀሲኡ ክፍሊ ኣትዩ ኣብ ኣእምሮኡ ንራህዋ ክስእላ እዩ ጀሚሩ። ራህዋ ማለት ቀያሕ፣ ማእከለይቲ ቁመታ፣ ማራኺ ቅርጺ ሰውነታ፣ ስሩዕ ደርጊ ስና፣ ምስ ውቅብ ፍሽኽታኣ ትውንን ጎርዞ ኮይና ኣብ ኣእምሮ ሓጎስ ስእሊ ክትገድፍ ግዜ ኣይወሰደትን። ሓጎስ ኣብ ዓራቱ ጥንቅልዒት ኮይኑ ናይ ራህዋ ቁንጅናን ትሕትናን ኣዘራርባኣን ድሕሪ ምስኣል ምስ ነብሱ ከምዚ ክብል ተዛረበ። "እዛ ጓል ኣብ ህይወተይ ካብ ዝረኣኽወን ደቂ ኣንስትዮ ፍልይ ዝበለት እያ ትመስል። ግዜ ሂበ ክሪኣ ኣሎኒ። መን ይፈልጥ፣ ኣምላኽ ኣጋጣሚ ኣምሲሉ ናይ ዘለኣለም መጻምድተይ ክትኮነኒ ዝሓረያ ክትከውን ትኽእል እያ" እንዳበለ ኣብ መደምደምታ ሓሳቡ በጽሐ። ብወገን ራህዋ እውን ካብ ሓጎስ ፈሊኻ ዝረአ ኣይነበረን። ራህዋ መነባብሮኣ ድኽም ዝበለ ብዙሕ መሰናኽል ናይ ህይወት ትሓልፍ ኮይና፣ ኣቦኣ ኣቶ ተወልደ ስሙ ተዘይኮይኑ ካብ ትውለድ ኣትሒዛ ሪኣቶ ዘይትፈልጥ። ኣበይ ኣሎ ኣቦ ኢላ ነዲኣ ንወይዘሮ ኣኽበረት እንተሓቲታታ፣ ንዓኣ ነፍሰ ጾር ናይ 6 ወርሒ ከላ ኣብዚ ኣሎ ኣብ ዘይትብለሉ ጠንጢንዋ ከም ዝኸደን ደሃዩ ከም ዘይብላን እያ ተዘንትወላ። ራህዋ ኣብ ጸባብ ገዝኣን ኣራግጽ ደማሙ ዝርብሻኻ ዚንጎን ኮይና ንዑ እዝኒ ከይሃበት፣ ንሳ እውን ብግዲኣ ኣብ ኣእምሮኣ ጋሻ ሰብ ዝኾነ ብሓጎስ እያ ትሓስብ ዝነበረት። ሓጎስ ከም ተቐዲመ ዝገለጽክዎ ግሩም ወዲ ምስቲ ምዃኑ ብዛዕባ ግርምኡን ኣዘራርባ ቃላቱን እንዳሓሰበት ንሳ እውን ነፍሳ ከምዚ ክትብል እያ ተዛረበት። እዚ ወዲ ዋላ እኳ ትሑትን ጽቡቕን እንተኾነ፣ ኣብዚ ግዜ እዚ ግን ኣየናይ ወዲ እዩ እሞ ብዘይ ወላ ሓንቲ ማልስ ካባኻ ከይተጸበየ ብቕንዕና ዝሕግዘካ? ኣብ ኣደይ ዝወረደ በደል ኣባይ ብፍጹም ክድገም የብሉን ድሕሪ ምባል፣ እስከ ደሓን ክንርእዮ ኢና እንዳበለት ምስ ነፍሳ ዘረባ ቀጸለት። ራህዋ ኣብ ደቂ ተባዕትዮ ኣዝያ ጥንቅቕቲ ካብ ምዃን ዝተላዕለ ምስ ደቂ ተባዕትዮ ምቕራብ ኣይትፈቱን እያ። ምስ ሓጎስ ከማን ዘይትኸውን ኮይናታ እምበር፣ ብመኪና ከብጽሓኪ ክብላ እንከሎ ኣብ ውሽጣ ዓቢ ፍርሒ እዩ ነይርዋ። እቲ ምንታይ ኣብ ኣዲኣ ዝወረደ በደል ኣብኣ ክድገም ኣይትደልን ስለ ዝኾነት። ግዜ ወጊሑ፣ ሰብ ስራሕ ንስርሖም፣ ተምሃሮ ንትምህርቶም ዝኸደሉ ሰዓት 6:30 ናይ ንግሆ ኣኸለ። ሓጎስ ስራሕ ዝኸፍተሉ ሰዓት 7 ስለ ዝኾነ፣ ሰዓት 6 ተንሲኡ ገጹ ተሓጻጺቡ፣ ክዳን ለይቲ ቀይሩ ድሕሪ ምቑራስ መኪኑ ኣልዒሉ ንስርሑ ተበገሰ። ስራሕ ድሕሪ ምብጻሕ ድኳኑ ከፊቱ፣ ሴዶ ኣብ ኣፍ ደገ ኣውጺኡ መጽሓፍ ምንባብ ጀመረ። ነታ ሒዝዋ ዝነበረ መጽሓፍ ብተመስጦ እንዳንበበ ድማ ድሮ ሰዓት 9 ናይ ንግሆ ክኸውን ናይ ደቓይቕ ተረፋ። ጸሓይ ሕብራ ትቕየር ስለ ዝነበረት ሓጎስ ንውሽጢ ስራሕ ክኣቱ ተገደደ። ኣቶ ሰመረ ማለት ኣቦኡ ንሓጎስ ካብ ገዛ ወጺኡ ናብ ወዱ ተበገሰ። ንሓጎስ ክትኮኖ ኢሉ ዝኸፈታ ሱፐር ማርኬት ተበጊሱ ኣብኡ ድሕሪ ምብጻሕ መኪንኡ ፓርኪንግ ድሕሪ ምግባር ካብ መኪና ወሪዱ ንውሽጢ እታ ሱፐር ማርኬት ኣተወ። ሓጎስ፣ "ኣቦ ከመይ ሓዲርካ? በዚ ኮፍ በል" ኢሉ ካብታ ኮፍ ኢልዋ ዝነበረ ኩርሲ ብድድ በለ። ኣቶ ሰመረ፣ "ሓጎስ ወደይ ከመይ ሓዲርካ? ኮፍ በል ክኸይድ እየ። ስራሕ ከመይ ኣሎ? ዘኪርካዮ ዶ ኣለኻ? እተን ንብረት ብዓሰብ ሰዓት 5 ናይ ምሸት ክኣትዋ እየን። እቲ ወዲ ክድውለልካ እዩ። ጽብጻብ ጌርካ ተቐበለኒ ኢኻ" በሎ። ሓጎስ እውን "ኣይረሳዕኩዎን ኣለኹ፣ ሕሳብ ጌረ ክቕበለን እየ" ድሕሪ ምባል ምስ ኣቦኡ ኣቶ ሰመረ ቁሩብ ድሕሪ ምዕላሎም ምስ ኣቶ ሰመረ ቻው ተባሂሎም ተፈላለዩ። ፍርቂ መዓልቲ ኣኺሉ ሓጎስ ገዛ ከይዱ ክምሳሕ ስለ ዝተሃከዮ ካብ ኣብ ፊቶም ዘላ እንዳ ቤት ቁርሲ ምሳሕ ኣዚዙ ድሕሪ ምምስሑ ራህዋ ሃንደበት ኣብ ርእሱ ቅጅል በለቶ። ከምዛ ኣዲኡ ከይረኣየ ዝወዓለ ቆልዓ ዘኪርዋ ዝበኪ ኣእዳውን ኣእምሮን ሓጎስ እውን ስብእና ሓጎስ ደሪትወን ከምኡ እንተዘይገበራ ካብ ኣእምሮኡ ዝተቐበልኦ መልእኽቲ ኣእዳው ሓጎስ ብቕልጡፍ ኣብ ጁባኣ ኣእትየን ቁጽሪ ስልኪ ብምጽሓፍ ነታ ቴሌፎን ናብ እዝኑ ኣጸግዓኣ። ቴሌፎን ሓጎስ ድሕሪ ናይ ሰለስተ ጻውዒት ብረባሺ ድምጺ ዕብይ ኢላ ጓል ኣንስተይቲ "ሄሎ መን ክብል?" ዝብል ድምጺ ናብ ኣእዛኑ መጸ። ሓጎስ ምሒር እንዳተሰከፈ "ሰላም ዝሓፍተይ፣ ራህዋ ኣብ ጥቓኺ ዶ ትህሉ?" በላ። እታ ሰበይቲ ስንብድ ኢላ "መን ኢኻ?" በለቶ። ሓጎስ ደጊሙ ብስክፍታ "ይቕሬታ፣ ቤተሰባ ንራህዋ እየ። ራህዋ እያ በዛ ቁጽሪ ክትረኽበኒ ትኽእል ኢኻ ኢላ እዛ ቁጽሪ ቴሌፎን ሂባትኒ" በለን። እታ ሰበይቲ "እ" ብምባል "ውጽእ ኢለ ኣለኹ፣ ገዛ ምስ በጻሕኩ ባዕለይ ክድውለልካ" ኢላ ኣብ እዝኑ ዓጸወቶ። ሓጎስ ጋን ኮይንዎ "ጥዕና ኣለዋ ድዩ እዛ ሰበይቲ?" እንዳበለ እንከሎ ሃንደበት ብደገ ዝጸንሐ ሸዊት ሓፍቱ ብጉያ ንውሽጢ ኣትያ ኣብ ሕቑፉ ጥምጥም በለት። ሓጎስ "ሸዊተይ ከመይ ውዒልኪ? እንታይ ደኣ ቀትሪ ምድሪ ኣበይ ዲኺ ጸኒሕኪ?" ሸዊት "ሓጎሰይ ከመይ ውዒልካ? እንዳ ሰገን መሓዛይ ጽባሕ ንግደቶም እንድዩ ኣብ ገዛ ክሕግዛ ውዒለ።" ሓጎስ "ኦኬ ሰሊጥክን እንዶሞ?" "እወ፣ ስራሕ ከመይ ውዒሉ?" "ስራሕ ደሓን እዩ፣ ምሳሕ በሊዕኪ ዲኺ?" "እወ፣ ኣብ ገዛ እንዳ ሸዊት መሓዛይ ተመሲሐ። ሓንሳእ በሊ ድኳን ረኣየለይ። ኣይድንጉን እየ፣ ቀልጢፈ ክምለስ እየ። ሕራይ ዶ?" "ሕራይ" በለቶ። ሓጎስ እንታይ ኮይኑ ብዘይርድኦ ነብሱ ጽዕን በሎ። ቁሩብ እንተፈኾሰ እውን ኣብ ከባቢ ድኳኑ ናብ ትርከብ እንዳ ካፈ ውዕይቲ ማክያቶ ክሰቲ ኸደ። ናይ 8 ደቓይቕ ኣቢሉ ብመኪንኡ ድሕሪ ምጉዓዝ ድማ ናብታ እንዳ ካፈ ድሕሪ ምብጽሑ ቡን ዝበዝሓ ማክያቶ ኣዚዙ እንዳሰተየ ድማ ኣብ ሓሳቡ ኣትዩ ከምዚ ክብል ምስ ነብሱ ምዝራብ ጀመረ። "እንታይ ደኣ እዛ ሰበይቲ ደንጉያ? ባዕለይ ዶ ክድውለላ? ኖ ኖ ኖ ኖ ኖ፣ እታ ሰበይቲ ነግራም እያ ትመስል። ባዕላ ትደውል ወይስ ክድውለላ? ሓጎስ ተረቢጹ ደኣ ኮይኑ እምበር ነታ ጎረቤት ራህዋ ዝኾነት ሰበይቲ ካብ ዝድውለላ ፍርቂ ሰዓት እውን ኣይገበረን። ኣብ ከምዚ ተርባጽ እንከሎ እምበኣር ቴሌፎን ሓጎስ ክትድሀ ጀመረት። ቴሌፎን ካብ ጅብኡ ድሕሪ ምውጻእ የዒንቲ ሓጎስ መን ከም ዝድውል ዘሎ ናብታ ስልኪ ኣተኲረን ድሕሪ ምጥማት እታ ቁጽሪ ናይታ ንራህዋ ክትራኸቦ ክጽበያ ዝጸንሐት ሰበይቲ እያ ዝነበረት። ሓጎስ ክድውለላ ዶ ወይስ ክሳብ ባዕላ ትድውል ክጽበያ ኢሉ ብትጽቢት ክጽበ ከም ዝጸንሐ ሃንደበት ግን ናብ ነብሱ ናይ ስክፍታ ስምዒት ክወሮ ጀመረ። እታ ዕድል ክትሃድሞ ስለ ዘይብላ ስክፍትኡ ንውሽጡ ቀቢሩ ነታ ቴሌፎን ተቐቢሉ ስቕ በለ። ራህዋ፣ ሄሎ፣ ሄሎ። ሓጎስ ስቕ ኢሉ ጸኒሑ ራህዋ ምዃና ምስ ኣረጋገጸ፣ ራህዋ ከመይ ውዒልኪ? ሰላም ድዩ? ራህዋ፣ ኣምላኽ ይመስገን፣ ከመይ ውዒልካ ሓጎስ? ራህዋ ሓጎስ ቁጽሪ ቴሌፎኑ ኣብ ወረቐት ጽሒፉ ስለ ዝሃባ፣ ጎረቤታ ዝኾነት ወይዘሮ ኣኽበረት ብደገ ጸኒሓ ተደዊሉኪ ጸኒሑ ኢላ ምስ ነገረታ፣ እታ ቁጽሪ ዝተደወለት ናይ ሓጎስ ምዃኑ ኣረጋጊጻ ብኡ ንብኡ እያ ዝደወለት። ሓጎስ፣ እግዚኣብሔር ይመስገን፣ እንታይ ደኣ ትማሊ ገዛ ከመይ ኣቲኻ ኢልኪ ዘይደወልኪ? ራህዋ እንዳተሰከፈት፣ ኣታ ሓጎስ ሓወይ፣ እንታይ ክብለኒ እዩ ዝወዲ እንዳበልኩ እየ ኣምስየ። ከምዛ ዝነገርኩኻ ንዓይ ቴሌፎን የብለይን፣ እዛ ጎረቤትና ኸኣ ኣይነበረትን። ብዝኾነ ከመይ ኣቲኻ ገዛ? በለቶ። ሓጎስ፣ ክጻወተኪ ኢለ እየ ኣይትሰከፊ፣ ብሰላም ኣትየ ድሕሪ ምባል ብሓሳብ ስቕ በለ። ራህዋ፣ ኣለኻ ዶ? ሓጎስ፣ ኣለኹ፣ ስቕ ኢለ እንድየ ብሓሳብ ኣትየ። ራህዋ፣ ናይ ደሓን? ሓጎስ ኮልተፍተፍ እንዳበለ፣ ራህዋ፣ ተሃዊኸ ደኣ ከይከውን እምበር ክንራኸብ ምደለኹ። ራህዋ፣ ንመዓስ ማለት እዩ? ንዓኻ ኣብ ደስ ዝበለኪ፣ ንመዓስ ይሓይሽ? ራህዋ ድማ፣ ጽባሕ ደሞ ሰዓት 4 ናይ ምሸት ኣብ ቤተጎ ንራኸብ? ሓጎስ፣ በቃ ሓራይ፣ ጽቡቕ፣ ናይ ጽባሕ ሰባት ይበለና። ራህዋ፣ ኣሜን፣ ቻው በል፣ ብሩኽ መዓልቲ። ሓጎስ፣ ኣሜን፣ ንዓኺ እውን ከምኡ። ቻው ተባሃሂሎም ቴሌፎን ድሕሪ ምዕጻዋ፣ ራህዋ ከምዚ ክትብል ብውሽጣ ተዛረበት። ራህዋ፣ ጥንቃቐ ክሓተኪ እዩ ዝወዲ። ምህዋኹ ደስ ኣይበለንን። ኣቦታትና ክምስሉ ክትበልዓ ዝደለኻ ኣባ ጉንባሕ ዛግራ በላ ድዮም ዝበሉ? እስከ ደሓን ግዜ ዝምልሶ ሕቶ እዩ፣ ኣነ ጥራይ ክህመለሉ የብለይን፣ የብለይን ብምባል ብደገ እንጀራ ክገዝኡ ዝደለዩ ሰባት ራህዋ ኢሎም ክደሃዩ ሰምዐት። ራህዋ ብድኽነት ስለ ዝዓበየት ናይ ትምህርቲ ዕድል ኣይረኸበትን እያ ዓብያ። ንግሆ ተንሲኣ ገዛ ኣጸራርያ እንጀራ እንዳሰንከተት ድማ እያ ንናብራኣ ትብድሆ ዝነበረት። ሓጎስ ምስ ራህዋ ብቴሌፎን ቻው ምስ ተባሃሃሉ ካብቲ ዝነበሮ እንዳ ካፈ ሕሳቡ ከፊሉ ንስራሕ እዩ ዝኸደ። ስራሕ በጺሑ ንሸዊት ንገዛ ድሕሪ ምስዳዱ ቴሌፎን ስለ ዝተደወሎ ሰዓት 4 ናይ ምሸት ስርሑ ዓጽዩ ናብቲ ኣቦኡ ኢልዎ ዝነበረ ብዓሰብ ዝኣተዎ ንብረት ሕሳብ ገይሩ ክርከቦ እዩ ዝኸደ። ነቲ ንብረት ተረኪቡ ሕሳብ ገይሩ ንስራሕ ድሕሪ ምብጻሕ ኣጋ ሽዱሽተ ርብዒ ጎደል ናይ ምሸት ንገዛ ኣተወ። ሓጎስ የዕሩኽ ስለ ዘይብሉ እቶም ዝረኸቦም ሰባት ብስራሕ ተዘይኮይኑ ካብ ስራሕ ወጻእ ደገ ኣምስዩ ምእታው ዘይፈቱ ምስቲ ምዃኑ ገዛ ኣትዩ ነብሱ ተሓጻጺቡ መግቢ ምስ በልዐ ድማ ስድራ ተኣኪብካ ቡና ከሽከሽ ኢላ ኣወል ተቐድሐት። ኣወል ተሰትያ ኣቶ ሰመረ ከምዚ ክብል ንሓጎስ ሓተቶ። ሰመረ፣ ሓጎስ ወደይ ስራሕ ከመይ ውዒሉ? ሓጎስ፣ ስራሕ ኣምላኽ ይመስገን፣ እተን ኣስቤዛ ናይ ድኳን ሕሳብ ገይረ ተቐቢለየን ኣለኹ። ፍርቂ ኩንታል ሽጉርቲ፣ 25 ኪሎ ኮሚደረ፣ እቲ ካልእ ቀንጠመንጢ ተቐቢለ ድኳን የእትየ ኣለኹ። ኣቶ ሰመረ፣ ጽቡቕ ጌርካ ዝወደይ። ከምዚ ኢሎም ሓጎስን ኣቶ ሰመረን ብዛዕባ ስራሕ እንዳተዛረቡ እንከለዉ ሃንደበት ወይዘሮ ትርሓስ ከምዚ ኢላ ዘረባ ከፈተት። ኣታ ሓጎስ ወደይ፣ ትምኒተይ ዘይተስምረለይ ኢኻ። ወይዘሮ ትርሓስ ሃረር እንዳበላ ዝጽበያ መርዓ ወደን ብህይወት ከለዋ ደቁ ሓቒፈን ከጻወታ እዩ ድሌተን ዝነበረ። ኣቲ ኣደ፣ እታ ናይ ኩሉ ግዜ ዘረባ ድያ ሕጂኸ? ካልእ እሞ እንታይ ኣሎ ዘዛርበና ኣነ ንስኻን? ዝጠመትካያ ተዘይብልካ ኣነ ዝጠመትኳ ጓል ኣቦኻ ሃፍቶም ትብለጽ ኣላ። ጥራይ ሕራይ በለኒ በጃኻ ዝወደይ። ኣቲ ኣደ፣ ትብለጽ ደኣ ንእሽተይ እንድያ ዘላ። ካልኣይ ከኣ ገና እንድየ ዘለኹ፣ ቀስ ኢለ ይርከበሉ። እንታይ መጺዋ እያ ትንእስ? ንስኻ ተኾንካ እውን ቀርኒ ምብቋል ድዩ ተሪፍካ? ገና እየ ትብል ዘለኻ። ስቕ ኢላ ክትሰምዕ ዝጸንሐት ሸዊት ከምዚ ክትብል ተዛረበት። ሓቂ ኣሎ ሓጎስ ሓወይ፣ ትብለጽ ንእሽተይ እያ። ንዓይ ከማን ኣመና እያ ትንእሰኒ። ካልኣይ ከኣስ ባዕሉ ርእዩ ዘምጽኣ ትሓይሽ ይብል ኣነ። ሓቀይ ዶ ባባ? ጽን ኢሉ ክሰምዓ ዝጸንሐ ኣቶ ሰመረ ብዛዕባ ንትብለጽ ተመርዓዋ እኮ ኣይኮነን እቲ ዘረባ። ዕድሜኻ ኣኺሉ እሞ ተመርዒኻ ጸጋኻ ሓዝ እዩ እቲ ዘረባ። ዝሰኣንናዮ የለን። ሓጎስ ወደይ፣ ኣዴኻ ተኾነ እውን ባህጊ እዩ ወግሐ ጸብሐ ዘዛረባ ዘሎ። ሓጎስ ድማ ይርድአኒ እዩ ባባ፣ ኣነ እውን እንተኾነ ባህግኹም ንምስማር እምቢ ኣይኮንኩን ዝብል ዘለኹ፣ እንታይ ደኣ ቁሩብ ክጸንሕ እንዳኣለይ ኢለ። ወይዘሮ ትርሓስ ከምዚ ቁጥዕ ኢለን ክመስላ፣ ክሳብ መዓስ ደጊም 30 ኣቲኻ ኢኻ፣ ከምዚ ኣቦኻ ዝብሎ ዘሎ ዝሰኣና የለን፣ ብዛዕባና ተኾነ እውን ዘሰክፍ የብልካን፣ ጥራይ ሕራይ በለና። ኣቲ ኣደ ሕራይ ባዕለይ ንሓዳር ትኾነኒ ጥዕይቲ ሪኤ ከምጽእ ዕድል ሃቡኒ እኳ እየ ዝብል ዘለኹ። ኣቶ ሰመረ ሕራይ ሕራይ ዝበልካዮ ይኹን። እንዳ ሸዊት መሓዛኣ ገዛ ንጽባሒቱ ንግደቶም ስለ ዝኾነ ከይትተርፉ ኢሎምኹም ኣለዉ ኢላ ድሕሪ ምንጋራ፣ ኣቶ ሰመረ እዚ እኩብ ሰብ ዝበዝሖ ብዘይካ መርዓ ሓዘን ተዘይኮይኑ ንግደት ዶ ጸበል እንዳበልካ ምኻድ ስለ ዘይፈቱ ምስ ኣዲኣ ወይዘሮ ትርሓስ ክልቴና ተተሓሒዝና ክንከይድ ኢና ብምባል ድሕሪ ናይ 1 ሰዓት ዕላል ኣቢሉ ይኸውን ሓጎስ ቻው ደሓን ሕደሩ ኢልዎም ንመደቀሲ ክፍሉ ኣተወ። ኣብ መደቀሲኡ ክፍሉ ኣትዩ ከምታ ናይ ዝሓለፈት ድሮ ምሸት ጥንቅልዒት ኮይኑ ንኣስታት 30 ደቂቕ ምስ ነብሱ ዕላል ከፈተ። ብወገን ሃዋ ኣብ ኩርሲ ኮፍ ኢላ እንጀራ ሸይጣ ዝኣከበተን ናይ መዓልቲ ገንዘባ እንዳቆጸረት እንከላ ኣዲኣ ወይዘሮ ክበረት ራህዋ ነቲ ኣሪጉ ሎሚ ዶ ጽባሕ ይወድቕ እንዳበለት ትፈርሖ ማዕጾ ወይዘሮ ኣኽበረት ሰኺራ ደፊኣቶ ኣተወት። ራህዋ ብስንባደ ካብቲ ኮፍ ኢላቶ ዝነበረት ብድድ ኢላ ተንስአት። ኣዲኣ ኣኽበረት ብናይ ስኽራን መልሓስ ከምዚ ክትብል ዘረባኣ ከፈተት። ራህዋ ጓለይ ከመይ ኣምሲኽለይ? ንፍቕ ኣቢለኪ ውዒለ። ኣሰንቢደኪ ምሽ? ራህዋ ከይተፈለጣ ካብ ኣዒንታ ንብዓት ክውሕዝ ጀመረ። ኣቲ ኣደ እንታይ ዶ በዲለኪ? በጃኺ እባ ክሳብ መዓስ ኢኺ ከምዚ ኢልኪ? ቁሩብ ኣነ እኮ ኣይደንግጸክን? መን ደለኒ ብዘይካኺ? ወይዘሮ ክብረት ኣፍቃሪኣ ዝነበረ ኣቶ ተወልደ ንራህዋ ናይ 6 ወርሒ ነብሰ ጾር እንከላ ሓዲግዋ ምስ ከደ ስድራኣ እውን እንተኾኑ ነቲ ጥንሲ ስለ ዘይተቐበልዎ ምስ ሰጎግዋ ንበይና ንራህዋ ከተዕብያ ተገዲዳ። ራህዋ ተወሊዳ 3 ዓመት ክሳብ ትኣክል ጎረባብቲ ዘምጹላ ምግቢ እንዳብልዐት ኣፍ ኣውጺኣ እንተዘይለመነት እውን ሕመቓ ሪኦም ዝሕግዝዋ ሰባት ስለ ዝነበሩ፣ ደሓር ግን ራህዋ ጓል 3 ዓመት ምስ ኣኸለት ወይዘሮ ክበረት ካብተን ብመልክዕ ጽቡቓት ወሊዳ ክነሳ እውን ስሩዕ ቁመና ትውንን ስለ ዝነበረት ብኡ ንብኡ እያ ንኣመንዝራ ስራሕ ዝተዋፈረት። ግዳም ወጺኣ ክብረታ ሸይጣ ንራህዋ ከተዕብያ ተገደደት። መስኪነይቲ ራህዋ ግን ኣቦ ዘይብላ ዓብያ ክነሳ፣ ናይ ኣዲኣ ድማ ንዓኣ ክትብል ረሳሕ ጎደና ምምራጻ ክትሓስቦ እንከላ መዓንጣ ከብዳ እያ ትቕረጽ። ብዘይ ንሱ እንዳጎበዘት ክትከይድ ከላ ኣብ ዙርያኣ ዘለዉ ሰባት መጻወትታ ቆልዑን ጓልታ ኣመንዝራ እኳ እያ እዚኣ እንዳበሉ ይስሕቋን የባጭውላን ስለ ዝነበሩ ናተይ ትብሎ ሰብ ዘይብላ ተነጺላ እያ ዓብያ። ራህዋ ነዚ ኩሉ በሰላ ተጻዊራ እንዳኸደት ክነሳ ኣዲኣ ከምዚ ኢላ ክትመጻ እንከላ ቁስሊ ኣብ ርእሲ ቁስሊ እዩ ዝኾና ዝነበረ። ወይዘሮ ክበረት ራህዋ ጓላ ክትበኪ ምስ ረኣየታ ንሳ እውን ካብ ኣዒንታ ንብዓት ጀበብ በለ። ናብኣ ቀሪባ እውን ኣብ ሕቑፋ ኣእትያ ጥምጥም ኣበለታ። እንተ ራህዋ እሞ ካብ ኣፍ ኣኽበረት ዝወጽእ ጨና ናይ መስተ ከይገደሻ ኣብ ሕቑፋ ኣዲኣ ኣትያ ፊቕ ኢላ በኸየት። ሓጎስ ብዛዕባ ክዛረቦ ዘምሰዮ ኣቦኡን ኣዲኡን ባህጊ ናይ መርዓ ወለዶም ሓሲቡ ምስ ወደአ፣ ብዛዕባ ምስ ራህዋ ናይ ጽባሒቱ ዘለዎ ቆጸራ ዘኪሩ ከምዚ እንዳበለ ምስ ሕልንኡ ምዝራብ ጀመረ። ኣብ ራህዋ ገለ ተገዳስነት ኣሕዲረ ኣለኹ። መን ይፈልጥ፣ ገለ ትሕግዘኒ ወይ ዝሕግዛ ነገር ክህሉ ይኽእል እዩ እንዳበለ ድቃስ ወሰዶ። መሬት ወጊሑ ሓጎስ ከም ኩሉ ግዜ ኣንጊሁ ተንሲኡ ንስርሑ ወፈረ። ናይ ቅድሚ ቀትሪ ስራሕ ኣዝዩ ቢዚ ስለ ዝወዓለ ገዛ ከይዱ ክምሳሕ ንገዛ ደዊሉ ክመጽእ ዶ ኢሉ ንሸዊት ሓፍቱ እንተሓተታ፣ ምስ ኣዲኡ ወይዘሮ ክበረት ናብቲ እንዳ መሓዛኣ ንግደት ከም ዝኸዳ ስለ ዝነገረቶ ኣብ ስርሑ ንክምሳሕ ተገደደ። ምስ ራህዋ ሰዓት 4 ናይ ምሸት ቆጸራ ስለ ዘለዎ ኣጋ ሰዓት 3 ኣቢሉ ካብ ስራሕ ወጺኡ ብመኪንኡ ገይሩ ንገዛ በጽሐ። ገዛ ኣትዩ ነብሱ ተሓጻጺቡ ክዳኑ ቀይሩ ኣብታ ዝተባህልዎ ቦታ ናይ 10 ደቂቕ ቀዲሙ በጽሐ። ንሱ ዝተጸበየ ቅድሚ ግዜኡ በጺሑ ንራህዋ ክጽበያ እዩ ነይሩ ሓሳቡ። እንተኾነ ግን ናይ 5 ደቂቕ ቀዲማ ኣብ ቦታ ቆጸራ ራህዋ እያ ኣብቲ ቦታ ዝጸንሐቶ። ራህዋ ብተፈጥሮኣ ኣብ ቦታ ቆጸራ ቀዲማ ስለ ትርከብ ኣብ ሓጎስ እውን እቲ ባህሪ እቲ ዘንጸባረቐት። ሓጎስ ተገሪሙ እንዳጠመታ ናብኣ ገጻ ቅርብ ኢሉ እተዊ ራህዊ በላ። ራህዋ ድማ ናብ መኪና ድሕሪ ምድያብ ዓይና ሰለምለም እንዳበለት፣ ሓጎስ ከመይ ውዒልካ? ኣምላኽ ይመስገን፣ ከመይ ውዒልኪ ንስኺ ኸ? ይቕሬታ እንተደንጉየኪ። ኖ ኖ፣ ኣይደንጎኻንን፣ ኣነ እየ ቀዲመ መጺአ ኮይነ። ስራሕ ከመይ ኣሎ? ስራሕ ኣምላኽ ይመስገን። ኣበይ ኬድና ሻሂ ንስተ? ራህዋ ድማ ኣብ ዝኾነ በለቶ። ሓጎስ ሰላምታ ድሕሪ ምልውዋጦም ናብ እንዳ ካፌ ሒዝዋ ከደ። ብሕት ኢሎም ንኽዕልሉ ናብ ጽምዋ እንዳ ሻሂ በጽሑ። ንውሽጢ ድሕሪ ምእታዎም ሴዳ ስዒቦም ኮፍ ድሕሪ ምባል፣ "ራህዋ፣ ከመይ ኣሎ እሞ ህይወት?" በላ ሓጎስ። "ሰላም እዩ፣ ኣምላኽ ይመስገን። ህይወት ቃልሲ እዩ። ብሓይሊ ኣምላኽ ድማ ነቲ ህይወት ንቃለሶ። ብኣኻ ወገንከ?" "ክብሪ ንኣምላኽ ይኹኖ። ከም ዝበልክዮ እዩ። ህይወት ትውለድ፣ ትዓቢ፣ ንዓኻ ዝትክእ ወሊድካ ትሓልፍ። ኣብዚ ኢኻ እምበኣር ኣብ ጉዕዞ ህይወት እንታይ ጌርካ ሓሊፍካ ዝብል ሕቶ ተልዕል። ነዛ ሓጻር ዕድሜና ሰናይ እንዳገበርና ክንሓልፎ እዩ ዘለና፣ ሓቀይ ምሽ?" ራህዋ ተመሲጣ ክትሰምዖ ጸኒሓ፣ "እወ ሓቅኻ ኣለኻ። ግና ህይወት ራህዋ ዝሓዘለት ጥራይ ኣይኮነትን። መንጽር ናቱ ድማ ብብዙሕ መሰናኽላት ዝተኸበበት እያ። ነቲ መሰናኽል ከመይ ኢልካ ክትሓልፎ ኣለካ ዝብል ሕቶ ክሓተካ። ይቕሬታ።" ሓጎስ እውን፣ "ወርቂ ወርቂ ንክኸውን ብሓዊ እዩ ዝሓልፍ። ከምኡ ድማ ከቢድ ግዜ ብርቱዓት ሰባት እዩ ዝፈጥር። ብርቱዓት ሰባት ድማ ምቹእ ግዜ ይፈጥሩ። ስለዚ ኣብ መስገደላት ናይ ህይወት ክትእሰር የብልካን። ብኸመይ ኣብቲ ብድሆ በርቲዕካ ወጺእካ ኣብ ህይወት ምቾት ፈጢርካ ናተይ ኣረዳድኣ እዩ።" ራህዋ ብዕላል ኣብ ካልእ ዓለም ስለ ዝኸደት ጽን ኢላ ክትሰምዖ ጸኒሓ። ሓጎስ ድማ፣ "ኣለኺ ዶ ምሳይ?" ከምዚ ኣብ ብርቱዕ ድቃስ ጸኒሕካ ሃንደበት ትበራበር። "እወ ኣለኹ። እንታይ ደኣ ብሓሳብ ጌሽኪ?" "ብዕላልካ ስለ ዝተመሰጥኪ ኣብ ሓሳብ ኣትየ" ብምባል ብዛዕባ ህይወትን ብኻልእን እንዳዕለሉ ግዜ ከይተረድኦም ሰዓት 6 ናይ ምሸት ኣኸለ። ሕሳቦም ከፊሎም ካብቲ እንዳ ሻሂ ድሕሪ ምውጻእ ብመኪና ተተሓሒዞም ኣፍ ደገ ገዛ ራህዋ በጽሑ። ራህዋ ቻው ክትብሎ ኢዳ ምስ ሰደደት፣ "ራህዋ ሓፍተይ፣ ኣዝየ እየ ዘመስግነኪ።" "እዋእ፣ ንምንታይ ማለትካ እዩ?" "ግዜ ሂብኪ ፍቓደኛ ኮይንኪ ምሳይ ስለ ዘምሰኺ።" ራህዋ ኣተኲራ ክትጥምቶ ጸኒሓ፣ "ሓጎስ ሓወይ፣ ኣነ እየ ከመስግነካ ዘለኒ። ሓሳባተይ ጽን ኢልካ ክትሰምዖ ምምሳይካ።" "እዋእ፣ ከምኡ እባ ኣይትበሊ። ሰባት ኮይንካ ሓሳባት ክትለዋወጥ ኣለካ። ካልኣይ ግዜ ክንራኸብ ፍቓደኛ ዲኺ?" ራህዋ ኸኣ፣ "ንስኻ ፍቓደኛ ዲኻ?" ሓጎስ ከኣ፣ "ብምሉእ ልበይ ከኣ እምበር።" ራህዋ፣ "ኣነ እውን ከምኡ" ኢላቶ መኪና ከፊታ ወጺኣ ንድሕሪት ግልብጥ ኢላ፣ "ደዊልኪ ገዛ ከመይ ኣቲኻ ኢልኪ ዘይደወልክለይ ከይትብለኒ። እታ ጎረቤተይ የላን፣ ግን ብሰላም ክትኣቱ በዓል ሙሉእ ተስፋ እየ።" ሓጎስ ከኣ ፍሽኽ ድሕሪ ምባል ራህዋ ግልብጥ ኢላ ከደት። ሓጎስ ማዕጾ ከፊታ ክሳብ ትኣቱ ተጸብዩ መኪንኡ ኣልዒሉ ንገዝኡ ተዓዝረ። ገዛ ኣትዩ ቡና ክትፈልሕ ስለ ዝጸንሐቶ ኣብ ሳሎን ኣትዩ ምስ ስድርኡ ኮፍ በለ። ሸዊት ሓጎስ ካብ ካልእ መዓልቲ ፍልይ ዝበለ ተሓጒሱ ኮይኑ ስለ ዝተሰምዓ ሰላም ኢልዎም ኮፍ ምስ በለ፣ ሸዊት ከኣ፣ "ሓጎስ ሓወይ፣ ከመይ ውዒልካ? ስራሕ ከመይ ውዒሉ?" "ኣምላኽ ይመስገን፣ ስራሕ ጽቡቕ ውዒሉ። መዓስ ደኣ መጺኽን?" ክብል ነዲኡን ንሓፍቱን ሓተተን። "ዓንተወይ ሰዓት 5 ብስራሕ ሓሊፍና ነይርና፣ ኣይነበርካን፣ ተዓጽዩ ጸኒሕና።" "እወ፣ ንእሽተይ ቆጸራ ነይራትኒ፣ ቀልጢፈ እየ ዓጽየ።" ወይዘሮ ትርሓስ ስቕ ኢለን ጸኒሐን፣ "ሓጎሰይ፣ እንታይ ደኣ ኢኻ ረኺብካ? ሕጉስ ዘለኻ ኢኻ ትመስል።" ሸዊት ሓፍቱ እውን ከምኡ ኮይኑ ተሰሚዕዋ ስለ ዝጸንሐ፣ ኣብ በይና ከይከውን ተሰኪፋ ስቕ ኢላ ጸኒሓ፣ "እወ፣ ሓቃ ኣላ ማማ፣ እንታይ ኣሎ ድዩ ሓድሽ?" ሓጎስ ስምዒታቱ ብደገ ኣዲኡን ሓፍቱን ስለ ዘንበብኦም ምሒር እንዳተገረመ፣ "ሕጉስ ዘለኹ መሲለ? ወላ ሓንቲ የለን፣ ከምኡ ኮይኑ ተሰሚዕክን እዩ።" "ኢሂ ባባ፣ ሕጉስ ዝኾንኩ መሲለ?" ኣቶ ሰመረ መጽሓፍ ከንብቡ ጸኒሖም ብርጉድ ዝበለ ድምጺ፣ "ሓቀን እየን፣ ከምኡ ትመስል ኣለኻ።" ሓጎስ ኣወልን ካልኣይትን ሰትዩ፣ "ደሓን ሕደሩ" ኢልዎም ናብ መደቀሲ ክፍሊ ናይ ራህዋ ኣዘራርባ ቃላትን ፍሽኽታኣን ሓሳባታን እንዳዘከረ፣ ከም ኣመሉ ጥንቅልዒት ኮይኑ እንዳዘከረ ምስ ነብሱ ፍሽኽ ክብል ጀመረ። ራህዋ እውን እንተኾነት ኣብ ሓንቲ ዓራት ምስ ኣዲኣ ደቂሳ ንዝኣረገ ዚንጎ ገዝኣ ንላዕሊ ኮይና እንዳጠመተት ናይ ሓጎስ ዘምጾም ዝነበረ ሓሳባት፣ ዕላላት፣ ሰሓቑ እንዳዘከረት ካብ ኩሉ ድማ ሓሳባታን ዕላላን ጽን ኢሉ ዝሰምዓ ሰብ ምልላያ ሓጎስ ፍሉይ ወዲ ኮይኑ ተሰምዓ።